ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ጎይታ ተመስገን፣ ጎይታ ተባረኽ፣ ጎይታ ልዕል በል። ነመስግነካ ኣሎና እግዚኣብሔር፣ ልዕል ነብለካ ኣለና ጎይታ። ሃሌሉያ፣ ሃሌሉያ። ረድኤትካ ስለ ዝበዝሓልና የሱስ፣ ሃሌሉያ። ሳህልኻ ስለ ዝበዝሓልና፣ ምሕረትካ ስለ ዝበዝሓልና ጎይታ፣ ነመስግነካ ኣሎና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንህበካ ኣለና የሱስ፣ ልዕል ነብለካ ኣለና እግዚኣብሔር ኣምላኽና። ሃሌሉያ። ጽራስ ዘይጠፋኣናስ ምሕረትካ ስለ ዝበዝሓልና እዩ። ሃሌሉያ። ሳህልኻ ስለ ዝበዝሓልና እዩ። ጉስነትካ ስለ ዝበዝሓልና እዩ ጎይታ። ሃሌሉያ። ምሕረትካ ዘለዓለማዊ ስለ ዝኾነ እዩ እግዚኣብሔር ኣቦ። ነመስግነካ ኣሎና። ሃሌሉያ። ደው ኢልና ከነመስግነካ ዝረዳእኻናስ ንስኻ ኢኻ። እዚ ኩሉ፣ ሃሌሉያ፣ እዚ ኩሉ ሳህልስ ካባኻ እዩ። እዚ ኩሉ ምሕረትስ ካባኻ እዩ ጎይታ። ሃሌሉያ። ደው ምባልና ካባኻ እዩ። ምእታውና ምውፃእናስ ካባኻ እዩ ጎይታ። ሃሌሉያ። ብህይወት ምንባርና እውን ካባኻ እዩ እግዚኣብሔር። ሃሌሉያ። ብዙሓት ነዛ ሰዓት እዚኣ ደልዮማ ግን ኣይረኸብዋን እግዚኣብሔር ኣቦ። ንስኻ ግን ኣፍቂድካልና ክንነብር ጎይታ። ሃሌሉያ። ፈጣሪና፣ ጎይታና፣ መድሕንና የሱስ፣ ልዕል ነብለካ ኣለና። ልዕል ነብለካ ኣለና እግዚኣብሔር። ሃሌሉያ። ንስኻ ክትከብረልና በዚ ምሸት እዚ እግዚኣብሔር፣ ንስኻ ክትነግሰልና እግዚኣብሔር ኣምላኽና። ሃሌሉያ። ነፍስና ክብሪ ትህበካ ኣላ ጎይታ። ነፍስና ተዕብየካ ኣላ እግዚኣብሔር። ነፍስና ልዕል ተብለካ ኣላ። ነፍስና ንስምካ ትውድሶ ኣላ እግዚኣብሔር። ሃሌሉያ። ይግባኣካ እዩ ክብሪ እግዚኣብሔር። ይግባኣካ እዩ ኣምልኾ እግዚኣብሔር። ይግባኣካ እዩ ዕቤት እግዚኣብሔር። ሃሌሉያ። ክበረልና ጎይታ፣ ንገሰልና እግዚኣብሔር። ምስ ኩሉ ድኻምናስ ጎይታ ንገሰልና። ሃሌሉያ። እግዚኣብሔር ኣቦ ተመስገን፣ ተመስገን፣ ተመስገን ጎይታ፣ ተመስገን። ኣመስጊንና ኣይንጸግበካን ኢና ጎይታ። ነመስግነካ ኣለና እግዚኣብሔር። ይግባኣካ እዩ ጎይታ። ምስጋና ይግባኣካ እዩ። ኣምልኾ ይግባኣካ እዩ። ዕልልታ ይግባኣካ እዩ። ክብሪ ይግባኣካ እዩ። ሞጎስ ይግባኣካ እዩ እግዚኣብሔር። ጎይታ ተመስገን። ጎይታ ተባረኽ። ሃሌሉያ። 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 እግዚኣብሔር ኣምላኽና፣ ሕጂ ድማ ኣብ ቅድሜኻ ንቐርብ ኣለና እግዚኣብሔር። ብጸሎት ኣብ ቅድሜኻ ንቐርብ ኣለና ጎይታ። ትውልዲ ሒዝና ናብ ቅድሜኻ ንቐርብ ኣለና እግዚኣብሔር። ዝመጽእ ጀነሬሽን እግዚኣብሔር፣ ዘሎ ጀነሬሽን እግዚኣብሔር፣ ንዓኻ ዝኽብር ክኸውን እግዚኣብሔር፣ ንዓኻ ዝተፈለየ ክኸውን እግዚኣብሔር፣ ንስኻ ክትጥቀመሉ ጎይታ። እግዚኣብሔር ኣቦ፣ ንዓኻ ክገልግል እግዚኣብሔር፣ መንግስትን ጽድቅን ኣቐዲሙ ክነብር እግዚኣብሔር፣ ንዓኻ ክፍለ ንጽሊ ኣለና ጎይታ። ንስኻ ክትከብረሉ እግዚኣብሔር፣ ንዓኻ ክውክል እግዚኣብሔር። ጽድቅኻ ለቢሱ ክጓዓዝ ጎይታ፣ ጽድቅኻ ለቢሱ ህይወቱ ክመርሕ እግዚኣብሔር ንጽሊ ኣለና። እግዚኣብሔር ኣምላኽ ትኽእል ኢኻ። ንዓኻ ዝጨንቀካ ዋላ ሓደ የለን። እንታይ ይጨንቀካ ጎይታ? ኩሉ ንዓኻ ቀሊል እዩ። እቲ ንዓና ዝኸብደና ንዓኻ ግን ቀሊል እዩ። እቲ ብዓይንና ንሪኦ እግዚኣብሔር ኣቦ፣ እዚ ደኣ ከመይ ኢሉ ክኸውን እዩ ንብሎስ፣ ንዓኻ ግን ቀሊል እዩ ጎይታ። ኩሉ ፍጥረት ንስኻ ኢኻ ፈጢርካዮ። ንዓኻ ከምልኽ፣ ንዓኻ ክነብር ጎይታ፣ ንዓኻ ክኽብር፣ ንዓኻ ልዕል ከብል፣ ንኽብርኻ ክነብር ጎይታ ፈጢርካዮ። ናትካ እዩ እግዚኣብሔር፣ ብኢድካ እዩ ተሰሪሑ እግዚኣብሔር። ስራሕ ኣእዳውካ ኢና እግዚኣብሔር። ሃሌሉያ። ክትርህርሃልና፣ ክትድንግጸልና ሕጂ እውን እግዚኣብሔር፣ ምሕረትካ ክትዝርግሓልና ሕጂ እውን ጎይታ፣ ምሕረት ክትጥምተና ንጽሊ ኣለና ጎይታ። ሃሌሉያ። ሃሌሉያ። ዘይምእማንና ተኣመን ጎይታ። ምሕረት ግበረልና እግዚኣብሔር። ፍቕርኻ ክበዝሓልና ጎይታ። ህይወትካ ክበዝሓልና እግዚኣብሔር። ፈልፋሊ ማይ ክኸውን እግዚኣብሔር። ዘየቋርጽ ክኸውን እግዚኣብሔር። ንዓለም ክገዝኣ እግዚኣብሔር። ጽድቅኻ ንዓለም ክገዝኣ እግዚኣብሔር ኣቦ ንጽሊ ኣለና። ኣምላኽ ኣብነትናስ ንስኻ ኢኻ ጎይታ። ኩሉ ንዓኻ ቀሊል እዩ። ነመስግነካ ኣለና ጎይታ። ልዕል በለልና። ልዕል በለልና ኢየሱስ፣ ልዕል በለልና። ንስኻ ኣኽብረልና ኢየሱስ፣ ንስኻ ኣኽብረልና፣ ንስኻ ኣኽብረልና። ልዕል በለልና ኢየሱስ፣ ልዕል በለልና፣ ልዕል በለልና ጎይታ፣ ልዕል በለልና። ንስኻ ኣኽብረልና ኢየሱስ፣ ንስኻ ኣኽብረልና። የሱሰይ ንገሰልና፣ የሱሰይ ንገሰልና። መንፈስ ቅዱስ፣ ሕጂ እውን ኣብ ማእከልና ዓቢ ነገር ክትገብር ጎይታ፣ ፍሉይ ነገር ክትገብር፣ ከምቲ ልማድካ እግዚኣብሔር፣ ሓድሽ ነገር ክትገብር ንጽሊ ኣለና ጎይታ። ሓድሽ ነገር ግበር ጎይታ። ኩሉ ካባኻን ናባኻን እዩ እግዚኣብሔር። ሓድሽ ነገር ግበር ጎይታ። ንሕና እውን ክንጽበየካ፣ ብትዕግስቲ ክንጽበየካ ጎይታ፣ ብተስፋ ክንጽበየካ፣ ልብና በርቲዕና ክንጽበየካ፣ ብሃንቀውታ ክንጽበየካ ጎይታ፣ ብጽምኣት ክንጽበየካ፣ ክንደልየካ ንዓኻ ጎይታ። ጸጋኻ ኣብዝሓልና፣ መንፈስካ ዕዝዘልና ጎይታ፣ ብሓይልኻ ዕጥቀና ጎይታ። ሃሌሉያ። ተመስገን የሱስ፣ ተመስገን። ሃሌሉያ። ኣብ መዝሙር ዳዊት 103፣ ሃሌሉያ፣ ካብ እግዚኣብሔር ቃል ክንርኢ ኢና፣ ከነንብቦ ኢና እሞ፣ ሃሌሉያ፣ እግዚኣብሔር ድማ መሊስና ክነመስግኖ ኢና፣ ክንባርኾ ኢና። ሃሌሉያ። ከምዚ ድማ ይብል፣ ሃሌሉያ፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንልየትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። እግዚኣብሔርሲ ንኹሎም ጥቑዓት ጽድቅን ፍትሕን ይገብር እዩ። መገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ፣ ብሳህሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከኣ ኣይቅየምን እዩ። ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈደየናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቖ። እሰይ! ከምቲ ወላዲ ንውሉዱ ዝርሕርሓሎም፣ ከምኡ እግዚኣብሔር ንዝፈርሕዎ ይርሕርሓሎም እዩ። ፍጥረትና ይፈልጥ እዩ እሞ፣ ሓመድ ምዃንና ይዝክር እዩ። ሰብሲ መዓልታቱ ከም ሳዕሪ እዩ፣ ከም ዕምባባ መሮር ይዕምብብ። ንፋስ ኣብ ልዕሊኣ ይሓልፍ እሞ፣ ከቶ ኣይትርከብን እያ፣ ቦታኣ እውን ኣይፈልጣን እዩ። ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለኣለም ንዘለኣለም ትነብር። ጽድቁ ኸኣ ነቶም ኪዳን ዝሕልዉ፣ ንትእዛዛቱ ምእንቲ ክገብርዎ ዝዝክርዎ ንውሉዱ ወለዶ እዩ። እግዚኣብሔር ንዝፋኑ ኣብ ሰማይ ኣቖሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። ኣቱም መላእኽቱ ንድምፂ ቃሉ እትእዘዙ፣ ንቃሉ እትፍጽሙ ሓያላትን ስልጡናትን ንእግዚኣብሔር ባርኽዎ። ኣቱም ሰራዊቱ ኩልኹም፣ ኣቱም ንፍቓዱ እትፍጽምዎ ኣገልገልቱ ንእግዚኣብሔር ባርኽዎ። ኩሉ ግብርታቱ ኣብ ኩሉ ስፍራ ግዝኣቱ ንእግዚኣብሔር ባርኹ። ነፍሰየ ንእግዚኣብሔር ባርኺ። ነፍሰይ ንእግዚኣብሔር ባርኺ። ኣሜን። ነፍሰይ ንእግዚኣብሔር ባርኺ። ሃሌሉያ፣ ሃሌሉያ። ኩሉ ግዜ ይገርመኒ ምሕረቱ፣ ናይ እግዚኣብሔር ምሕረት ኣብ ልዕሊ ደቂ ሰባት ዓብዪ እዩ። ሃሌሉያ። ፍቕሩ ኣብ ልዕሊ ደቂ ሰባት ዓብዪ እዩ፣ ኣይምርመርን እዩ። ሃሌሉያ። ኣቤት መንክብ የሱሰይ ኩሉ ዝጸውር፣ ንኹራ ደንጓይ መንገዲ ዝሕብር፣ ልበይ ተንኪፍዎ ናሰቐልኩኻስ ጎይታ ዓቕልኻ ኣይትወድኣንን ምሕረትካ ኣናቢርንሎ ሳልኻ እሱ እዩ ኣትቢዑኒ ክንብርከኽ ክዛረበካ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ኣቤት መንክብ የሱሰይ ኩሉ ዝጸውር፣ ንኹራ ደንጓይ መንገዲ ዝሕብር፣ ልበይ ተንኪፍዎ ናሰቐልኩኻስ ጎይታ ዓቕልኻ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ተጸይረ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ምተደምሰሰ ነይሩ ስመይ። ተጸይረ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ምተደምሰሰ ነይሩ ስመይ። ተጸይረ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ምተደምሰሰ ነይሩ ስመይ። ኣቤት መንክብ የሱሰይ ኩሉ ዝጸውር፣ ንኹራ ደንጓይ መንገዲ ዝሕብር፣ ልበይ ተንኪፍዎ ናሰቐልኩኻስ ጎይታ ዓቕልኻ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ተጸይረ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ምተደምሰሰ ነይሩ ስመይ። ተጸይረ ኣብዚ በጺሐ ዘይደክም መንኩብ የሱስ ረኺበ። እምበር ከምቲ ክፉእ ግብረይ ንዓኻ ዘየኽብር ሓሳባተይ ምተደምሰሰ ነይሩ ስመይ። ኣቤት መንክብ የሱሰይ ኩሉ ዝጸውር፣ ንኹራ ደንጓይ መንገዲ ዝሕብር፣ ልበይ ተንኪፍዎ ናሰቐልኩኻ ጎይታ ዓቕልኻ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ኣይተወድኣንን ምሕረትካ ኣናቢርኒ ኣሎ ሳልኻ። እሱ እዩ ኣትቢዑኒ ክንብርከኽ ክዛረበካ። ኣናቢርኒ ኣሎ ምሕረትካ ኣይተወድኣንን ሳልኻ። እሱዩ ትቢዑኒ ክንብርክኽ ክዛረብ ንኣኻ የሱስ። የሱስ፣ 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 የሱስ። ጸዋር ኣምላኽ ኢኻ ጎይታ። ጼርካና ኣለኻ እግዚኣብሔር፣ ተሸኪምካና ኣለኻ እግዚኣብሔር። ጎይታ ተመስገን፣ ነቲ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለቲ ዘይደክም መንጉብካ ተመስገን ጎይታ። ተባረኽ ጎይታ፣ ተባረኽ የሱስ። ሃሌሉያ። ትምክሕትና ንስኻ ኢኻ እግዚኣብሔር። ኣብ ልቦናና ኣይንውከልን ጎይታ። ኣብ ክእለትና ኣይንውከልን እግዚኣብሔር። ኣብ ፍልጠትና ኣይንውከልን እግዚኣብሔር። ኣባኻ ግን ንውከል ጎይታ። የሱስ፣ ትውክልትና ንስኻ ኢኻ። ሓይልና ንስኻ ኢኻ። ዓቕምና ንስኻ ኢኻ ጎይታ። ንኻልእ ንዛረቦ የብልናን እግዚኣብሔር። ከማኻ ገይሩ ዝሕግዝ የብልናን ጎይታ። ከማኻ ገይሩ ዝርሕርሕ የብልናን እግዚኣብሔር። ንዓኻ ንዛረብ ጎይታ፣ ንዓኻ ነምልኽ፣ ንዓኻ ነኽብር ጎይታ። ኢየሱስ፣ ኢየሱስ፣ thank you. Thank you, Lord. Thank you, Lord. Thank you, Jesus. Thank you. Thank you, Lord. ኢየሱስ፣ ጼርካና ጎይታ፣ ሳህልኻ በዚሑልና፣ ዘይደክም ኮይኑ መንኩብካ እግዚኣብሔር፣ ትድንግጸልና ኩሉ ግዜ ጎይታ፣ ትመርሐና፣ ትምህረና ጎይታ፣ እንኸደላ መንገዲ ድንኩር ዘበለ ሰጥ እንዳበልካ እግዚኣብሔር፣ ቅድሜና ዘሎ ኩሉ ንኣለኻ እግዚኣብሔር፣ ተሕልፈና፣ ተሳግረና ጎይታ። መስገን። ሃሌሉያ። ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ። ሰይ ንውርደተይ ዝዘከርካ፣ ንንብዓተይ ዝደረስካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ። ኢየሱስ ይሓልፍ ኣሎ ምስ ሰማዕኩ፣ ንኽፍውሰኒ ዓው ኢለ ጨደርኩ። ሰባት ተንሲኦም ክገንሑኒ፣ ንኸይፍወስ ስቕ በል ክብሉኒ። ኣምጽእዎ ኢልካ የሱስ ናዝራዊ፣ ፈዊስካኒ ዓይነይ ክርኢ። ከም ሰብ ዘይኮነ ትባህሪኻ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምንጋፈይ ኣመስግነካ፣ ኣምላኽ ምድሓነይ እመስግነካ። ነፍሰይ ንኣምላኽ ኣመስግንዮ፣ ዝገበረልኬ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ ትዘፍቀረኪ። ኩላቶም ንሞት ፈሪዶምኺ፣ ዳርባ እምኒ ኣልዒሎም ክቐትሉኺ። የሱስ ግና ኣብ ክንዳኺ ደው ኢሉ፣ ኣናጊፉኪ ዕዳኺ ኸፊሉ። ኣምላኽ ሰማይ ዓቢ ነገር ገይሩልኪ፣ ነፍሰይ ብጎይታ ኣዝዩ ባህ በልኪ። እቲ ሓያል ዓቢ ነገር ገይሩልኪ፣ ኣመስግንዮ በገና ኸልዕልኪ። ባርኽዮ በገና ኸልዕልኪ፣ ኣመስግንዮ ድምፅኺ ዓው ኣቢልኪ። ኣመስግንዮ በገና ኸልዕልኪ፣ ኣመስግንዮ ድምፅኺ ዓው ኣቢልኪ። የሱስ ኣመስግንዮ በገና ኸልዕልኪ፣ ኣመስግንዮ በገና ኸልዕልኪ። ኢየሱስ መስገን ጎይታ ተባረኽ የሱስ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ፣ እሙን ኣምላኽ እዩ ትዘፍቀረኪ። እሙን ጎይታ እዩ ትዋጋ ዝኸፈለልኪ። የሱስ ኣብ ምድረ በዳ ህያው ጽላልኪ፣ ዓይኒ ማይ ከፊቱ ዘተርከሰኪ፣ ኣብ ዝኾነ እዋን ከይተፈለየ እምርሓክሎ እናታተየ። ተስፋኺ ንሰዮ ደራዝ ንብዓትኪ፣ ጸዊዕክዮ ዝምልሰልኪ። ክብረይ ተንስኤ ኣመስግንዮ፣ እናዘመርኬ ወጋሕታ ኣንቅሕዮ። እናዘመርኬ ኩሉ ግዜ መስግንዮ፣ እናምለኽኬ ኩሉ ግዜ መስግንዮ፣ እናዘመርኬ ወጋሕታ ኣንቅሕዮ፣ እናዘመርኪ ወጋሕታ ኣንቅሕዮ። እሙን እዩ ኣምላኽኪ እሙን፣ እሙን እዩ ኣምላኽከ እሙን፣ እሙን እዩ ኣምላኽኪ እሙን። ተደጊፍክዮ ዘየሕፍረኪ፣ ተደጊፍክዮ ዘየሕፍረኪ። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን። ተደጊፍክዮ ዘየሕፍረኪ፣ ተደጊፍክዮ ዘየሕፍረኪ፣ ተደጊፍክዮ ዘየሕፍረኪ፣ ተደጊፍክዮ ዘየሕፍረኪ። ኣብ ምድረ በዳ ህያው ጽላልኪ፣ ዓይኒ ማይ ከፊቱ ዘተርክሰኪ፣ ኣብ ዝኾነ እዋን ከይተፈለየ እምርሓክሎ እናታተ ተስፋኺ ንስዩ ድራዝ ንብዓትኪ ጸዊዕክዩ ዝምልሰልኪ ክፍረይ ተንስኤ ኣመስግንዮ። እናዘመርኪ ወጋሕታ ኣንቅሕዮ ክብረይ ተንስኤ ኣመስግንዮ። እናዘመርኪ ወጋሕታ ኣንቅሕዮ እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ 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 ኩሉ ግዜ እሙን። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ ኩሉ ግዜ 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 እሙን። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። እሙን እዩ ኣምላኽኪ እሙን፣ እሙን እዩ ንጉስኪ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። ኣብ ራህዋ እሙን እዩ እሙን፣ ኣብ ራህዋ እሙን፣ ኣብ ራህዋ እሙን እዩ እሙን፣ ኣብ ራህዋ እሙን። ኣብ ሽግርኪ እሙን እዩ እሙን፣ ኣብ ሽግርኪ እሙን፣ እሙን፣ ኣብ ሽግርኪ እሙን፣ ኣብ ሽግርኪ እሙን እዩ እሙን፣ ኣብ ሽግርኪ እሙን፣ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። ኣብ ራህዋ እሙን እዩ እሙን፣ ኣብ ራህዋ እሙን፣ ኣብ ራህዋ እሙን እዩ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን፣ ኩሉ ግዜ እሙን። ጎይታ ተመስገን። ጎይታ ተባረኽ። ኩሉ ግዜ እሙን ኢኻ ንስኻ። ስለዚ ኢና ድማ ንኽተለካ። ስለዚ ኢና ድማ ንስዕበካ ጎይታ። ስለዚ ኢና ድማ ንኣምነካ ጎይታ። ብምሉእ ልብና ንኣምነካ፣ ብምሉእ ሓይልና ንኣምነካ፣ ንእመነካ ጎይታ። ሕጂ እውን ተስፋና ንስኻ ኢኻ። ጎይታ መንፈስ ቅዱስ ሕጂ እውን ኣብ ማእከልና ተረኸብ። ብቓልካ ተረኸብ። ንዓ ጎይታ፣ መሃረና ጎይታ፣ ገስጸና ጎይታ፣ ፈውሰና ጎይታ፣ ኣተንስኣና፣ ኣበርትዓና ንስኻ ጎይታ። ቃልካ ህያው እዩ ጎይታ፣ ሎሚ እውን ይሰርሕ እዩ ጎይታ። ኣይተለወጠን ቃልካ። ንሱ ህያው እዩ፣ ንሱ መንፈስ እዩ፣ ንሱ እውን ህይወት እዩ ጎይታ። ንሱ እዩ ዝሕሸና ጎይታ። ቃልካ ንመርጽ ጎይታ። ሃሌሉያ፣ ሃሌሉያ። ንእምሮና ክፈት እግዚኣብሔር፣ ንልቦናና ክፈት እግዚኣብሔር። ጽን ኢልና ንቃልካ ክንሰምዖ፣ ጽን ኢልና ከነስተውዕሎ ንቃልካ እግዚኣብሔር፣ ካብ ቃልካ ክንመሃር እግዚኣብሔር፣ እምነትና ክብርትዕ እግዚኣብሔር፣ ክንሕይል ጎይታ ብቃልካ ተዓጢቕና ክንጸንሓካ እግዚኣብሔር። ጎይታ ተመስገን፣ እዚ ስለ ትገብር እጁን ነመስግነካ። In the mighty name of Jesus ጸለይን። ኣሜን። እግዚኣብሔር ይመስገን። እንደገና ዕድል ሂቡና ኣብ ቅድሚኡ ደው ክንብል እንደገና ዕድል ሂቡና፣ እንደገና ዕድመ ወሲኹልና። እግዚኣብሔር ይመስገን። ክብርን ምስጋናን ውዳሰን ካብ ዘለኣለም ንዘለኣለም ነቲ ህያው ዝኾነ ጎይታናን መድሕናን ኢየሱስ ክርስቶስ ይኹን። ስሙ ካብ ዘለኣለም ንዘለኣለም ይኽበር። ናይ ክርስቶስ ብምዃንና ክንሕጎስ ይግብኣና። ናይ ክርስቶስ ስለ ዝኾንና ልብና ፍስሃ ወሰላም መሊእዎ ኣሎ። ስሙ ይኽበር። እግዚኣብሔር ይመስገን። ሎም ምሸት እንደገና ቃል ኣምላኽ ክርኢ ኢና። ዝሓለፈ ካብ ቀዳማይ መልእኽቲ ጳውሎስ ናይ ቆሮንቶስ ሰባት ዝጸሓፈሎም፣ ንሰብ ቆሮንቶስ ዝጸሓፈሎም መልእኽቲ ምዕራፍ 1ን ምዕራፍ 2ን ርኢናዮ ኢና። ንምንታይ ከም ዝጸሓፎ እቲ መልእኽቲ ክጽሕፈሎም ዘገደዶ ምኽንያታት ርኢና ኢና ኣብቲ መእተዊ። ሕጂ እውን እንደገና ደጊመ ከንብቦ እየ። ንዑ ተሒዝናዮ እቲ መልእኽቲ ክበርሃልና ይኽእል እዩ ማለት እዩ። ጳውሎስ ናብታ ብስብከቱ ዝተመስረተት ኣብ ቆሮንቶስ እትርከብ ቤተ ክርስቲያን ንመጀመርታ መልእኽቲ ዝጸሓፋ ብዛዕባ ናብራ ክርስትና እምነትን ንዝተለዓለ ዘይምርድዳእ መፍትሒ ንምሃብ እዩ። ኣብቲ ማሕበር ንዝተፈጠረ ማለት እዩ። በቲ ዘመን እቲ ቆሮንቶስ ዓለም ለኻዊ ዝኾነት ዓባይ ከተማ ግሪክ ኣብ ልዕሊ ምዃና ንኣካያያ ግዝኣት ሮማ ርእሲ ከተማ ነበረት። እዛ ከተማ እዚኣ ብጻዕቂ ንግዲን ብኹሩዕ ባህልን ወይ ቅጥዒ ብዘይብሉ ውድቀት ስነ ምግባር ብብዝሒ ሃይማኖታት ውሪት እያ ነይራ። እዛ ከተማ እዚኣ ናይ ቆሮንቶስ ኣመንቲ ኣብዛ ከተማ እዚኣ እዮም ዝነብሩ ነይሮም ማለት እዩ። ሃዋርያ ጳውሎስ ኣብ ውሽጢ ቤተ ክርስቲያን ብዛዕባ ዝነበረ ምፍልላይ፣ ውዱቕ ስነ ምግባር፣ ብዛዕባ ግብረ ስጋን መውስቦን ንሕልና ዝትንክፍ ሕቶታት ቤተ ክርስቲያን ሰሪዕኻ ብዛዕባ ምኽኣለን ህያባት መንፈስ ቅዱስን ብዛዕባ ትንሳኤ ምዉታት ብፍሉይ ተገዳስነት ይጽሕፍ። ጳውሎስ ቃል ወንጌል ብዛዕባ እዞም ሕቶታት እዚኣቶም ዝብሎ ብዓሚቕ ርድኢት ከም ዝገለጸሎም ንርኢ ማለት እዩ። እቲ ዝጸሓፈሉ ምኽንያታት እዚኡ ማለት እዩ። ኣብ ምዕራፍ 1ን ኣብ ምዕራፍ 2ን ዝነበረ ርኢናዮ ኢና። ጸሊና ናብ ቃል ክንከይድ ኢና። ቅዱስ እግዚኣብሔር ኣምላኽ፣ ካብ ዘለኣለም ንዘለኣለም ዝመስለካ የለን፣ ዝወዳደረካ የለን። ንስኻ ዘለኣለማውን ህያውን ዝኾንካ ኣምላኽ ኢኻ እሞ፣ እቲ ህያውን ዘለኣለማውን ዝኾነ ቃልካ ብመንፈስ ቅዱስ መሪሕነት፣ ብመንፈስ ቅዱስ ተቖጻጻርነት፣ መንፈስ ቅዱስ ኣመሓዳርነት ዝተጻሕፈ ህያው ቃልካ ብመንፈስ ቅዱስ ክትገልጸልና፣ ንልብና ከተብርሆ፣ ንህይወት ክኾነልና ካብኡ ንኽንመሃር ኣብዚ ዘለናዮ ዘመን ንህይወት ክኾነና ቅዱስ እግዚኣብሔር ንጽሊ ኣለና። ቅዱስ ቃልካ ንልብና ከብርሆ፣ ንእምሮና ክኸፍቶ፣ ኣብ ልብና ቃልካ ህያው ኮይኑ ክበቁል፣ እቲ ዝትከል ክተክል፣ እቲ ዝነቅል ክነቅል፣ ቅዱስ እግዚኣብሔር ቃልካ መንፈስ ኣብ ህይወትና ይብቆል። ነቲ ህያው ቃልካ መንፈስ ቅዱስ ግልሃዮ። ዘለዓለማውን ህያውን ዝኾነ ቃልካ ንዘለዓለም ኣብ ቅድሜኻ ተገሊጹ ዝነብር እዚ ህያው ቃል መንፈስ ቅዱስ ሕጂ እውን ግለጸልና። ነዛ ምሸት እዚኣ ኣሕሊፍና ንህበካ ኣለና። ኣብ ውሽጥን ኣብ ደገን ኮይኖም ንስምዑ ዘበለ ጸጋ ትህብ ንስኻ ኢኻ እሞ፣ ንተዛራባይ ምስትውዓል ትውስኽ ንስኻ ኢኻ እሞ፣ ኩሉ ክትቆጻጸሮ መንፈስ ቅዱስን ብሓይልን ንጽሊ ኣለና። ተሪፉ ዘሎ ግዜ ንዓኻ ኣሕሊፍና ንህብ። ብክቡር ወድኻ ብኢየሱስ ክርስቶስ ስም ኣሜን። ምዕራፍ 1ን ምዕራፍ 2ን ኣብቲ ዝሓለፈ ርኢና ኢና። ሃዋርያ ጳውሎስ ኣብ ምዕራፍ 1 ቁጽሪ 10 ከባቢ ዝተዛረቦ ኣብ መንጎኦም ምፍልላይ ከም ዝነበረ፣ ንዑ ድማ ነፍሲ ወከፎም ኣነ ናይ ጳውሎስ እየ፣ ኣነ እባ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነስ እባ ናይ ክርስቶስ እየ እንዳበሉ ኣብ ማእኸሎም ጸገም ከም ዝነበረ ኣብቲ መእተዊ ይነግረና። ምዕራፍ 1 ቁጽሪ 10። ነዚ ጸገም እዚ ኣብ ማእኸሎም ምፍልላይ ከም ዝነበረ ንጳውሎስ ዝሓበርዎ ሰባት ነይሮም። እሳቶም ድማ ኣብ ማእኸሎም ባእሲ ከም ዘሎ ሰብ ቆሎኤስ ነጊሮምን ኣለዉ ኢሉ። ኣብ ማእኸሎም ባእስን ምፍልላይን ከም ዝነበረ። ስለዚ ሃዋርያ ጳውሎስ ካብዚ ብምብጋስ ብዛዕባ ክርስቶስ ከም ዝዘርዘረሎም፣ ንሱ እቲ ካብ እግዚኣብሔር ዝተዋሃበ ጥበብ እዩ ከም ዝበሎም ንርኢ። ቁጽሪ 30። ምዕራፍ 2 ድማ ብዛዕባ እቲ ዝተሰቐለ ክርስቶስ ካብ ምዕራፍ 1 ክሳብ ምዕራፍ 5 ርኢናዮ። እንደገና እቲ ጥበብ እግዚኣብሔር ባዕሉ ክርስቶስ ከም ዝኾነ ካብ ቁጽሪ 6 ክሳብ 16 ዘሎ ርኢናዮ ኢና። ሃዋርያ ጳውሎስ ነዚ መልእኽቲ ዝጸሓፈሉ ምኽንያት እንታይ እዩ ተይልና፣ ሃዋርያ ጳውሎስ ክርስቶስ ኢየሱስ ሰረቶም እሱ ከም ዝኾነ፣ እንደገና ብህይወት ንኽነብሩ ዋጋ ዝኸፈለሎም ክርስቶስ ከም ዝኾነ ከረድኦም፣ የዒንቶም ካብቶም ኣገልገልቲ የልዒሎም ናብዚ ኣስተምህሮ እዚ ልቦም ክመልሱ እዩ እቲ ዕላማ። እግዚኣብሔር ይመስገን። ኣብ ቆሮንቶስ ቤተ ክርስቲያን ካብ ዝነበረ ጸገም ሓደ እዚ እዩ። እቲ ኣብ ማእኸሎም ዝነበረ ባእስን ምፍልላይ። ስለዚ ነዚ ኸዕሪ ናይ ምፍልላይ ምኽንያት ገይሮም ዘቕረብዎም ነቶም ብወንጌል ዘገልገልዎም ሰባት እዩ። ኣነ ናይ ኣጵሎሴ፣ ኣነ ናይ ጳውሎሴ፣ ኣነ ናይ ኬፋዬ፣ ብኸምዚ ይጎጃጀሉ ስለ ዝነበሩ ክርስቶስ ንሱ እዩ እቲ መድሕን እንዳበለ እዩ ዝነግሮም። ሎም ምሸት ኣብ ምዕራፍ 3 ክንርኢ ኢና። ምዕራፍ 3 እንደገና ሃዋርያ ጳውሎስ ናቱ መቐጸልታ እዩ። ኣገልገልቲ እግዚኣብሔር ምዕራፍ 3። ኣነ ግና ይብል፣ ኣሕዋተይ፣ ከም ስጋውያን ብክርስቶስ ከኣ ገና ከም ዘይዓበዩ ህፃናት እምበር ከም መንፈሳውያን ከዛርበኩም ኣይከኣልኩን። ዕጹም ብልዒ ዘይኮነስ ጸባ መገብኩኹም፣ ከመይ ድልዋት ኣይነበርኩምን። ሕጂ እውን ገና ዝተዳለኹም ኣይኮንኩምን። እዚ ኸኣ ገና ስጋውያን ስለ ዝኾንኩም እዩ። ኣብ ማእኸልኩም ቅንእን ባእስን ካብ ዝህሉ ስጋውያን ምዃንኩም ዶ ኣይኮነን? ከም ባህሊ ማንም ሰብ ዶ ትኸዱ የለኹምን? ምኽንያቱ እቲ ሓደ ኣነ ናይ ጳውሎስ እየ፣ ሓደ ካልእ ኸኣ ኣነ ስባ ናይ ኣጵሎስ እየ ካብ ዝብሉ ስጋውያን ምዃንኩም ዶ ኣይኮነን? እምበኣርከ ኣጵሎስ መን እዩ? ጳውሎስ መን እዩ? ነነፍሲ ወከፎም እግዚኣብሔር ከም ዝሃቦም ብኣታቶም ጌርኩም ናብ እምነት ዝበጻሕኹም ኣገልገልቲ ኢኹም። ኣነ ተኸልኩ፣ ኣጵሎስ ኣስተየ፣ ኣምላክ ግና ኣብቆለ። እቲ ዘብቁል ኣምላኽ ደኣ እምበር እቲ ዝተክል ወይስ እቲ ዘስቲ ዝዓብስ የብሉን። እቲ ዝተክልን እቲ ዘስትን ማዕረ እዮም። ነፍሲ ወከፍ ከኣ ከከም ጻዕሩ ዓስቡ ክቕበል እዩ። ከመይ ንሕና መዓይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ኣነ ከምቲ ዝተዋህበኒ ጸጋ ኣምላኽ ክኢላ ሃናጺ ኮይነ መሰረት ሰረትኩ። ሓደ ካልእ ኸኣ ኣብ ልዕሊኡ ይሃንጽ ኣሎ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ምኽንያቱ ብዘይካ እቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ክስርት ዝኽእል ሓደ እኳ የልቦን። ዝኾነ ይኹን ሰብ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ ናይ ነፍሲ ወከፍ ሰብ ስራሕ ክገሃድ እዩ። እታ መዓልቲ ብሓዊ ክትግለጽ ስለ ዝኾነት ክትቅላሕ እያ። ስራሕ ነፍሲ ወከፍ ከመይ ከም ዝኾነ ኸኣ እቲ ሓዊ ክፍትኖ እዩ። እቲ ኣብ መሰረት ሃኒጹ ዕይኡ ዝጸንዓሉ ሰብ ዓስቡ ክቕበል እዩ። ዕይኡ ዝነደደ ሰብ ግና ዓስቡ ክስእን እዩ። ንገዛ ርእሱ ክድሕን እዩ፣ ግናኸ ከምቲ ብሓዊ ሓሊፉ ዝደሓነ እዩ። ቤተ መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኹም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ነታ ቤተ መቕደስ ኣምላኽ እንተፍረሳ፣ ኣምላኽ ከፍርሶ እዩ። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም። ሓደ እኳ ንገዛ ርእሱ ኣይጠብር። ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውን ዓሻ ይኹን። ከመይ ነቶም ጥበበኛታት ብጉርሖም ይሕዞም ተባሂሉ ከም ዝተጻሕፈ፣ ጥበብ እዛ ዓለም እዚኣ ኣብ ቅድሚ ኣምላኽ ዕሽነት እዩ። ከምኡ እውን ሓሳብ እቶም ጥበበኛታት ከንቱ ከም ዝኾነ እግዚኣብሔር ይፈልጥ እዩ ዝብል ተጻሒፉ ኣሎ። እምበኣርከስ ሓደ እኳ ብሰብ ኣይመካሕ፣ ኩሉ ናታትኩም እዩ። ጳውሎስ ኮነ ኣጵሎስ፣ ኬፋ ኮነ ዓለም፣ ህይወት ኮነ ሞት፣ ዘሎ ኮነ ዝመጽእ ኩሉ ናታትኩም እዩ። ንስኻትኩም ከኣ ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ። ኣብዚ ክፍሊ እዚ እንሪኦ ሓደ ነገር እንታይ እዩ ኢልና ተሪእና፣ ሃዋርያ ጳውሎስ ኣትሪሩ ዝዛረበሉ ምኽንያት ኣብታ ማሕበር፣ ኣብታ ናይ ቆሮንቶስ ማሕበር ናይቲ ጸገም መበገሲ ምኽንያት እንታይ ከም ዝኾነ ኣብታ ማሕበር ባእስን ዕግርግርን ዝመጻሉ ምኽንያት እንታይ እዩ? ሃዋርያ ጳውሎስ የብርሆ ኣሎ። ናይ ባእሲ ምኽንያት እንታይ ከም ዝኾነ፣ ኣብ ቆሮንቶስ ማሕበር እዚ ኩሉ ጸገማት ዝመጻሉ ምኽንያት እንታይ እዩ ተይልና፣ እቲ ሓደ ኣብቲ ምዕራፍ ባዕሉ ክምልሶ እዩ። ኣነ ግና ኣሕዋተይ ከም ስጋውያን ብክርስቶስ ከኣ ገና ከም ዘይዓበዩ ህፃናት እምበር ከም መንፈሳውያን ከዛረበኩም ኣይከኣልኩን ኢሉ። እቲ ጸገም ብክርስቶስ ኣይዓበዩን። ብክርስቶስ ዝኣመኑ እዮም፣ ኣመንቲ እዮም። ብክርስቶስ ኣሚኖም ዝደሓኑ እዮም። ሰብ ቆሮንቶስ ኣብ ምዕራፍ 1 ክንሪኦ ከለና ሃዋርያ ጳውሎስ ዝደሓኑ ሰባት ከም ዝኾኑ ይነግረና እዩ። ኣብ ምዕራፍ 1 ከመይ ይብል? ናብታ ኣብ ቆሮንቶስ ዘላ ቤተ ክርስቲያን ኣምላኽ፣ ናብቶም ብክርስቶስ ኢየሱስ ዝተቐደሱ፣ ምስቶም ኣብ ኩሉ ስፍራ ስም እቲ ጎይትኦምን ጎይታናን ዝኾነ ኢየሱስ ክርስቶስ ዝጽውዑ ኩሎም ቅዱሳን ንምዃን ዝተጸውዑ፣ ካብ እግዚኣብሔር ኣቦና ካብ ጎይታና ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን ኢሉ ብሰላምታ ይጅምር። ሃዋርያ ጳውሎስ ዝብሎም ዘሎ ብክርስቶስ ኣሚኖም ዘይደሓኑ ሰባት ኣይኮኑን። ድሒኖም እዮም። ብክርስቶስ ኣሚኖም ዝደሓኑ ሰባት እዮም። ኣመንቲ እዮም። ኣብቲ መእተዊ ክነግሮም ከሎ ኣመንቲ ከም ዝኾኑ ኣርጊጹ ብክርስቶስ ኢየሱስ ዝኣመኑ ኣመንቲ እዮም። ግና ግን ሓደ ነገር ኣሎ። እቲ ነገር እንታይ እዩ? ዘይምብሳል፣ ብክርስቶስ ዘይዓበዩ፣ ሱር ዘይሰደዱ ሰባት ከም ዝኾኑ ሃዋርያ ጳውሎስ ኣብ ምዕራፍ 3 ይነግረና። ሃዋርያ ጳውሎስ ኣብ ምዕራፍ 2ን ኣብ ምዕራፍ 1ን ብዛዕባ ክርስቶስ ደጊሙ ደጋጊሙ ዝነግሮም ምኽንያት ኣለዎ። ክርስቶስ ኣብ ህይወቶም እቲ ዝግብኦ ቦታ ኣይሓዘን። እቲ ክርስቶስ ክሕዞ ዝግብኦ ቦታ ስጋውነት ተቖጻጺርዎ ኣሎ። ዘይምዕባይ ተቖጻጺርዎ ኣሎ። ስለዚ ሃዋርያ ጳውሎስ ብዛዕባ ክርስቶስ ደጊሙ ደጋጊሙ የብርሃሎም፣ ይነግሮም ኣሎ። ናይ ቆሮንቶስ ቤተ ክርስቲያን እቲ ዓቢ ጸገም ዝነበሮም እንታይ እዩ ተይልና፣ ዘይምብሳል፣ ዘይብሱልነት። ኣነ ግና ኣሕዋተይ ከም ስጋውያን ብክርስቶስ ከኣ ገና ከም ዘይዓበዩ ህፃናት እምበር ከም መንፈሳውያን ከዛረበኩም ኣይከኣልኩን። ከም መንፈሳዊ ሰብስ ክዘራረብ ኣይከኣልኩን ምሳኻትኩም። ከም መንፈሳዊ ሰብ ምሳኻትኩም ክዘራረብ ኣይከኣልኩን ኢልዎም። ንምንታይ? ገና ኣይበሰልኩምን። ገና ኢኹም ዘለኹም። ብክርስቶስ ከኣ ገና ኣይዓበኹምን። መንፈሳዊ ዕቤት የብልኩምን። ኣይዓበኹምን፣ ገና ኢኹም። ዘይምዕባይ ምልክት ኣለዎ። ሃዋርያ ጳውሎስ ከም ዘይዓበዩ እቲ ምልክታት የቐምጠሎም ኣሎ ንሰብ ቆሮንቶስ፣ ብክርስቶስ ከም ዘይዓበዩ። ከም መንፈሳውያን ከዛርበኩም ኣይከኣልኩም። ዕጹም ብልዒ ዘይኮነስ ጸባ መገብኩኹም። ከመይ ድሉዋት ኣይነበርኩምን፣ ሕጂ እውን ገና ዝተዳለኹም ኣይኮንኩምን። ዕጹም ምግቢ ኣይመገብኩኹምን፣ ጸባ እየ መጊበኩም። ኣይተዳለኹምን ኔርኩም። ሕጂ እውን ገና ድሉዋት ኣይኮንኩምን። ነቲ ዕጹም ምግቢ በሊዕኹም ናብ ብስለት፣ ናብ መንፈሳዊ ዕቤት ንምብጻሕ ገና ኣይተዳለኹምን እዩ ዝብሎም ዘሎ። እዚ ኸኣ ገና ስጋውያን ስለ ዝኾንኩም እዩ። ገና ኢኹም፣ ስጋውያን ኢኹም። ኣተሓሳስባኹም ኣይተለወጠን፣ ገና ኣይበሰልኩምን። እዚ ዝኾነሉ ምኽንያት፣ ኩሉ ሻዕ ጸባ ትደልዩሉ ምኽንያት፣ ዕጹም ምግቢ ዘይትደልዩሉ ምኽንያት፣ ዘይተዳለኹምሉ ምኽንያት ገና ስለ ዝኾንኩም ኢኹም። ኣብ ማእኸልኩም ስጋውያን ስለ ዝኾንኩም ኢኹም። ኣብ ማእኸልኩም ቅንእን ባእስን ካብ ዝህሉስ ስጋውያን ምዃንኩም ዶ ኣይኮነን? ናይ ስጋዊ ኣማኒ፣ ብክርስቶስ ዘይበሰለን ዘይዓበየን ኣማኒ ምልክቱ ሓደ እንታይ እዩ ተኢልና፣ እዚ እዩ፣ ቅንእን ባእስን። ቅንኢ ተሃልዩ ባእሲ ኣሎ። ናብ ባእሲ እዩ ዝኸይድ። ምቅንናእ፣ ቅንኢ፣ ብዛዕባ ቅንኢ መጽሓፍ ቅዱስ ብጣዕሚ ዘርዚሩ ይዛረብ እዩ። ኣቤል ዝሞተሉ ምኽንያት፣ ቃኤል ዝቐተለሉ ምኽንያት ቅንኢ እዩ፣ ካልእ ነገር ኣይኮነን። ቅንኢ ናብ ምንታይ ይወስድ? ናብ ባእስን ናብ ዕግርግርን እዩ ዝወስድ። ቅንኢ ድማ ካብቲ ናይ ስጋ ስራሕ ሓደ እዩ። ቅንኢ የፍርስ እዩ። ቅንኢ መፍረሲ እዩ። ቅንኢ ሕብረት የፍርስ እዩ። ቅንኢ ነቲ ሰናይ የጸልሞ እዩ። ቅንኢ ዝኸፍአ ነገር እዩ። ብጣዕሚ ክፉእ ነገር እዩ። ቅንኢ ማለት እቲ ዝኸፍአ ናይ ስጋ ስራሕ እዩ። ብጣዕሚ ኣብ ውሽጦም ሰይጣናዊ ቅንኢ ዝሓደሮም ሰባት ክትረክብ ከለኻ፣ ብዛዕባ ሓደ ሰብ ሰናይ ነገር ክትዛረብ ተጀሚርካ፣ 1000 ሰናይ ነገር ዘለዎ ሰብ እዩ እቲ ሰብ። ሓንቲ ክፉእ ነገር ኣውፂኦም ኢሎም ኔጌቲቪቲ እዮም ዘምፁ። ኔጌቲቭ ኣቲቲዩድ ዝተመልኡ ሰባት ማለት እዮም። ቅንኢ ኣብ ልቡ ዝሓደሮ ሰብ ኔጌቲቪቲ፣ ኔጌቲቭ ኢነርጂ ዝመልኦ ሰብ እዩ። እዚ ድማ ናብ ባእስን ናብ ዕግርግርን ዝወስድ ምኽንያት እዩ ማለት እዩ። ስለዚ ስጋውያን ኢኹም፣ ባእሲ ኣሎ ኣብ ማእኸልኩም፣ ትቀናንኡ ኢኹም፣ ብቕንኢ ትበኣሱ ኣለኹም። ባእሲ ኣለኩም ሰብ ቆሮንቶስ፣ ኣብ ማእኸልኩም ትናኸሱ ኢኹም እዩ ዝብሎም ዘሎ። ዕጹም ምግቢ ከብልዓኩም ኣይከኣልኩም፣ ገና ጸባ ኢኹም ትሰትዩ ዘለኹም፣ ገና ናብቲ ክርስቶስ ምልኣት ኣይበጻሕኩምን፣ ግን ኣመንቲ ኢኹም፣ ብክርስቶስ ኣሚንኩም ኢኹም፣ ውልድነት ኣምላኽ ረኺብኩም ኢኹም፣ ጽድቅን ቅድስናን ካብ ክርስቶስ ተቐቢልኩም ኢኹም፣ ግን ስጋውያን ኢኹም ገና እዩ ዝብሎም ዘሎ። ምዕራፍ 1 እሱ እዩ ዝነግረና። ብክርስቶስ ተገበረሎም እዩ፣ ግን ገና ስጋውያን ኢኹም፣ ገና ኣይበሰልኩምን፣ ገና ጥረ ኢኹም እዩ ዝብሎም ዘሎ ንሰብ ቆሮንቶስ። እዚ ኸኣ ገና ስጋውያን ስለ ዝኾንኩም እዩ። ኣብ ማእኸልኩም ቅንእን ባእስን ካብ ዝህሉስ ስጋውያን ምዃንኩም ዶ ኣይኮነን? ባእስን ቅንእን ተሃልዩ ስጋውነት ምልክት እዩ። ማለት ሰብ ቆሮንቶስ ኮፍ ኢሎም ብዳያሎግ ክዘራረቡ ዘይክእሉ ሰባት ማለት እዩ። ኮፍ ኢሎም ተዘራሪቦም ጸገሞም ክፈትሑ ዘይክእሉ ኣብ ማእኸሎም ዝተፈጠረ ጸገም ክፈትሑ ዘይክእሉ ሰባት እዮም ነይሮም፣ ዋላ ኣብኡ ዝነበሩ ኣገልገልቲ ማለት እዩ። ስለዚ ምፍልላይ ኮይኑ፣ እዚ ስለ ዝኾነ ድማ ሰብ ቆልኤ ጸገም ከም ዘሎ ንጳውሎስ ሓቢሮሞ። ስጋውነት ኩሉ ሻዕ ምፍልላይ፣ ባእሲ፣ ቅንኢ ኩሉ ሻዕ ምፍልላይን ባእስን እዩ ዘምጽእ። ብክርስቶስ ኢየሱስ ኣሚኖም እዮም፣ ግን ኣይበሰሉን፣ ኣይበሰሉን። ብስለት ኣብ ህይወቶም ገና ኣይጀመረን። ስለዚ ኣብ ባእሲኦም ዝነብሩ፣ ኣብ ቅንኢኦም ዝነብሩ፣ ስጋውነት ማለት እዩ። ስጋውያን ምዃንኩም ዶ ኣይኮነን? ከም ባህሊ ማንም ሰብ ዶ ትኸዱ ኣለኹምን? ምኽንያቱ እቲ ሓደ ኣነ ናይ ጳውሎስ እየ፣ ሓደ ካልእ ኸኣ ኣነ ስባ ናይ ኣጵሎስ እየ ካብ ዝብል ስጋውያን ምዃንኩም ዶ ኣይኮነን? ናይ ስጋውነትኩም ምልክት እዩ። ስጋውያን ኢኹም። እምበርከ ኣጵሎስ መን እዩ? ጳውሎስ መን እዩ? ነነፍሲ ወከፎም እግዚኣብሔር ከም ዝሃቦም ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። እቲ ዘብቁል ኣምላኽ ደኣ እምበር፣ እቲ ዝተክል ወይስ እቲ ዘስቲ ዝዓብሶ የብሉን። እቲ ዝተክልን እቲ ዘስትን ማዕረ እዮም። ነፍሲ ወከፍ ከኣ ከከም ጻዕሩ ዓስቡ ክቕበል እዩ። ከመይ ንሕና መዓይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ሃዋርያ ጳውሎስ ኣብዚ ዝነግሮም ክልተ ነገር እዩ። እቲ ሓደ ይተክል፣ እቲ ሓደ የስቲ። እቲ ዘብቁል ኣምላኽ እዩ። ኣብ ቤቱ ተኺሉ ዘንብር፣ ኣብ መንግስቱ ተኺሉ ዘንብር ኣምላኽ እዩ፣ ጎይታ እዩ። ንሕና ኢሉ፣ ከመይ ንሕና መዓይቲ ኣምላኽ ኢና። ምስ ኣምላኽ ንዓዪ፣ መተዓይቲ ኣምላኽ ኢና። ካብኡ ብዝሓለፈ ኣይትረኣዩና እዩ ዝብሎም ዘሎ። መዓይቲ ኣምላኽ ኢና። ስለ ዝዓየና፣ ስለ ዝሰራሕና፣ ዓስብና ድማ ካብኡ እዩ እዩ ዝብል። እቲ ስራሕ ናይ ኣምላኽ ስለ ዝኾነ ማለት እዩ። ከመይ ንሕና መዓይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ንሕና መዓይቲ ኣምላኽ ኢና፣ እስኻትኩም ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ስለዚ በቦታ የትሕዞ ኣሎ ማለት እዩ። ግራት ኣምላኽ ኢኹም። ግራት ኣምላኽ ስለ ዝኾንኩም እንዳኾስኮስና እንዳስተና ንጽዕር ኣለና። ወይ ድማ ህንጻ ኣምላኽ ስለ ዝኾንኩም ህይወትኩም ብቓል ኣምላኽ ክህነጽ፣ ብጸጋ ኣምላኽ ክህነጽ መታዕይቲ ኣምላኽ ኢና እምበር ንሕና ገለ እኳ ኣይኮናን እዩ ዝብሎም ዘሎ ንሰብ ቆሮንቶስ። የዒንትኹም ኣልዒልኩም ናብ ኣምላኽ ግበሩ፣ ንሕና መታዓይቲ ኣምላኽ ኢና። ካብዚ ብዝሓለፈ መገዲ ንኸይርእዩ ማለት እዩ። ኣረኣእያ ናይ ሰብ ቆሮንቶስ ስለ ዝተመዛበለ፣ ዘባል ዝኾነ ኣተሓሳስባ ሒዞም ስለ ዝነበሩ፣ ንዘተሓሳስባ እዚ ክዕሪ እዩ ጳውሎስ ዝጽሕፍ ዘሎ። እወ፣ ከመይ ንሕና መዓየይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንጻ ኣምላኽ ኢኹም። ስለዚ ኣነ ይብል ቁጽሪ 10፣ ከምቲ ዝተዋሃበኒ ጸጋ ኣምላኽ ክኢላ ሃናጺ ኮይነ መሰረት ሰረትኩ። ሓደ ካልእ ኸኣ ኣብ ልዕሊኡ ይሃንጽ ኣሎ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ነፍሲ ወከፍ ከመይ ጌርኩም ከም ትሃንጹ ተጠንቀቑ ይብሎም ኣሎ። ኣነ ሰረትኩ፣ እቲ ሓደ ድማ ይሃንጽ ኣሎ። ነፍሲ ወከፍ ድማ ከመይ ገይሩ ከም ዝሃንጽ ይጠንቀቅ። ተጠንቂቑ ይህነጽ። ንሰባት ክትሃንጽ ከለኻ፣ ሰባት ኣመንቲ ብምንታይ ይህነጹ ተይልና፣ ብቓል ኣምላኽ እዮም ዝህነጹ። ቃል የፍርስ እዩ፣ ቃል ይሃንጽ እዩ፣ ቃል ይቐትል እዩ፣ ቃል ህይወት ይህብ እዩ። ቃል። ስለዚ ከመይ ጌርና ከም ንሃንጽ ንጠንቀቕ። ጥንቃቄ የድሊ እዩ። ከመይ ከም ዝሃንጽ፣ ኣነ ከም ጽቡቕ ክኢላ እዩ ዝብል ዘሎ ጳውሎስ፣ ከም ክኢላ ሃናጺ ከምኡ ገይረ እየ ዝሃንጽ። ጳውሎስ ንሰባት ወይ ንኣመንቲ ኣበይ ከም ዝሃንጽ ይፈልጥ እዩ። እንታይ ከም ዝሃንጽ ይፈልጥ እዩ። ኣብ ምንታይ ከም ዝስርቶም ይፈልጥ እዩ። ኣብቲ ናይ ክርስቶስ ህይወት፣ ኣብቲ ናይ ክርስቶስ ሞትን ትንሳኤ፣ ኣብኡ እዩ ዝሃንጾም። ስለዚ ይጠንቀቕ። እቲ ሃናጻይ ወይ እቲ ክኢላ ንሱ ክጥንቀቕ ኣለዎ ከመይ ከም ዝሃንጽ፣ ንሰባት ንህይወቶም ከመይ ከም ዝሃንጽ፣ ከምህር ከሎ ከመይ ከም ዝሃንጽ፣ ክሰብክ ከሎ ከመይ ከም ዝሃንጽ፣ ክንበ ከሎ ከመይ ከም ዝንበ ይጠንቀቕ እዩ ዝብል ዘሎ። ንምንታይ? ጥንቃቄ የድሊ እዩ፣ ምጥንቃቕ የድሊ እዩ። ንምንታይ ተይልና ናይ ሰብ ህይወት ክቡር እዩ። ክርስቶስ ዋጋ ዝኸፈለሉ ህይወት እዩ። ስለዚ ብርቱዕ ብርቱዕ ጥንቃቄ የድሊ እዩ። ዕድል ስለ ዝተረኸበ፣ ቦታ ስለ ዝተረኸበ፣ ሰብ ድላዩ ክዛረብ፣ ድላዩ ከምህር፣ ድላዩ ክብል መሰል የብሉን። ንምንታይ? ተሓታትነት ስለ ዘለዎ። ኣነ ከምቲ ዝተዋህበኒ ጸጋ ኣምላኽ ክኢላ ሃናጺ ኮይነ መሰረት ሰረትኩ፣ ሓደ ካልእ ኸኣ ኣብ ልዕሊኡ ይሃንጽ ኣሎ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ምኽንያቱ ይብለና፣ ብዘይካ እቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ክስርት ዝኽእል ሓደ እኳ የልቦን። በቃ እቲ ናይ ክርስትና ህይወት መሰረት ክርስቶስ ኢየሱስ እዩ። ክርስቶስ ኢየሱስ እዩ። ካልእ ሰረት የለን። ኣብዚ ሰረት እዚ ንኣመንቲ ከመይ ገይሩ ከም ዝሃንጽ ሃዋርያ ጳውሎስ ተጠንቂቑ ብቓል ኣምላኽ እዩ ዝሃንጽ። ኣብ ክርስቶስ ከመይ ገይሮም ተተኺሎም ክነብሩ ከም ዘለዎም። ምኽንያቱ ብዘይካቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ክስርት ዝኽእል ሓደ እኳ የልቦን። ዝኾነ ይኹን ሰብ ኣብ ልዕሊ እዚ መሰረት፣ ኣብ ልዕሊ እዚ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ ናይ ነፍሲ ወከፍ ሰብ ስራሕ ክገሃድ እዩ። እታ መዓልቲ ብሓዊ ክትግለጽ ስለ ዝኾነት ክትቅላዕ እያ። ስራሕ ነፍሲ ወከፍ ከመይ ከም ዝኾነ ኸኣ እቲ ሓዊ ክፍትኖ እዩ። እቲ ኣብ መሰረት ሃኒጹ ዕይኡ ዝጸንዓሉ ሰብ ዓስቡ ክቕበል እዩ። እቲ ኣብ መሰረት ሃኒጹ ዕይኡ ዝሰርሐ ሰብ ዓስቡ ክቕበል እዩ። እቲ መሰረት ክርስቶስ ኢየሱስ እዩ። ካልእ ሰረት የለን። ካልእ ነገር የለን። እቲ ሰረት ንሱ እዩ። ኣብኡ ግን ንኣመንቲ ብቓል ኣምላኽ ብምህሮ ናብ ምስሊ ክርስቶስ ንኽበጽሑ ከመይ ክስርቱ ከም ዘለዎም ደጋጊሙ ይዛረብ። ንምንታይ? እቲ ሰረት ዋላ ሓደ ክኸውን ኣይክእልን እዩ። ኣብኡ ዝተሰረቱ ሰባት ግን ብምንታይ ከም ዝተሃነጹ እቲ ባዕሉ ሓዊ ክፍትኖ እዩ። እታ መዓልቲ ኣላ እዩ ዝብለና። እወ፣ እቲ ኣብ መሰረት ሃኒጹ ዕይኡ ዝጸንዓሉ ሰብ ዓስቡ ክቕበል እዩ። ዕይኡ ዝነደደ ሰብ ግና ዓስቡ ክስእን እዩ። ንገዛእ ርእሱ ክድሕን እዩ፣ ግናኸ ከምቲ ብሓዊ ዝሓልፍ ክድሕን እዩ ይብል ኣሎ። ስለዚ ምጥንቃቕ ከም ዘድሊ እዩ ዝነግረና። ኩሉ ነገር ብሓዊ ዝሓልፈሉ ግዜያት ከም ዝመጽእ እዩ ዝነግረና። እቲ ተጠንቂቑ ዝሃነጸ ሓዊ ይሓልፍ እዩ። እቲ ብሓሰር ዝሃነጸ ሓዊ ይበልዖ እዩ። ወርቅን ሓጺንን ግን ብሓዊ ይሓልፍ እዩ። ስለዚ ተፈቲኑ ዝሓልፍ ኣገልግሎት፣ ተፈቲኑ ዝሓልፍ ህይወት፣ ተፈቲኑ ዝሓልፍ እምነት፣ ኣብቲ ሓቀኛ ቃል ክርስቶስ ክንስረት ከለና ጥራይ ዝርከብ ህይወት እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እንታይ ይብሎም? ቤተ መቕደስ ኣምላኽ ምዃንኩም፣ መንፈስ ኣምላኽ ኣባኹም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ነታ ቤተ መቕደስ ኣምላኽ እንተፍረሳ፣ ኣምላኽ ከፍርሶ እዩ። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም። እወ፣ ናይ ሓድሽ ኪዳን ቤተ መቕደስ ንስኻትኩም ኢኹም። መንደቕ ኣይኮነን። ኣዳራሻት መእከቢና እዩ። ኣዳራሻት ንዝምረሉ፣ ንጎይታ ነኽብረሉ፣ ሽሙ ንጽውዓሉ እዩ። መንፈስ ኣምላኽ ግን ኣባኻትኩም እዩ ሓዲሩ። ክርስቶስ ብደሙ እዩ ዓዲጉኩም። እዚ እዩ ዝብሎም ዘሎ። ቤተ መቕደስ ስለ ዝኾንኩም ንዓኻትኩም ብቓል ትህነጹ። ከም ክኢላ ሃናጺ ነቲ ቤተ መቕደስ ከመይ ከም ዝሃንጽ፣ ክኢላ ሃናጺ ነቶም መንፈስ ኣምላኽ ዝሓደሮም ብቓል ኣምላኽ ብፍልጠትን ብጸጋ ክብርን ክሃንጽ ዝተጸውዐ ጳውሎስ እዚ እዩ ዝዛረብ። ቤተ መቕደስ ኢኹም። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም። ሓደ እኳ ንገዛእ ርእሱ ኣይጠብር። ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ፣ ጥበበኛ ምእንቲ ክኸውን ዓሻ ይኹን። ከመይ ነቶም ጥበበኛታት ብጉርሖም ይሕዞም እዩ ተባሂሉ ከም ዝተጻሕፈ። ጥበብ እዛ ዓለም እዚኣ ኣብ ቅድሚ ኣምላኽ ዕሽነት እዩ። ከምኡ እውን ሓሳብ እቶም ጥበበኛታት ከንቱ ከም ዝኾነ እግዚኣብሔር ይፈልጥ እዩ ዝብል ተጻሒፉ ኣሎ። እምበኣርከስ ሓደ እኳ ብሰብ ኣይመካሕ። ሓደ እኳ ብሰብ ኣይመካሕ። እቲ ዝምካሕ ብእግዚኣብሔር ይመካሕ። ሓደ እኳ ብሰብ ኣይመካሕ። ብጳውሎስ ኣይትመክሑ፣ ብኣጵሎስ ኣይትመክሑ፣ ብኬፋ ኣይትመክሑ። እቲ ዝምካሕ ብእግዚኣብሔር ይመካሕ። ትምክሕቱ ኣብኡ ይኹን። ንምንታይ? ኣጵሎስ ኮነ፣ ጳውሎስ ኮነ፣ ኬፋ ኮነ፣ መዓይቲ ኣምላኽ እዮም። ስለዚ እቲ ዝምካሕ ብእግዚኣብሔር ይመካሕ። እምበኣርስ ሓደ እኳ ብሰብ ኣይመካሕ፣ ኩሉ ናታትኩም እዩ። ጳውሎስ ኮነ ኣጵሎስ፣ ኬፋ ኮነ ዓለም፣ ህይወት ኮነ ሞት፣ ዘሎ ኾነ ዝመጽእ ኩሉ ናታትኩም እዩ። ህይወት ጥራይ ኣይኮነን፣ ሞት እውን ናታትኩም እዩ። እቲ ዘሎ ኾነ ዝመጽእ ኩሉ ናታትኩም እዩ። ንስኻትኩም ከኣ ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ። ስለዚ ኩሉ ናታትኩም እዩ። ኣጵሎስ ናታትኩም እዩ። ጳውሎስ ናታትኩም እዩ። ኬፋ ናታትኩም እዩ። ህይወት ናታትኩም እዩ። ኣብ ዓለም ዘሎም ናታትኩም እዩ። ሞትም ናታትኩም እዩ። እቲ ዝመጽእ ዘሎ እውን ናታትኩም እዩ። ንስኻትኩም ከኣ ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ። ሃዋርያ ጳውሎስ ኣብዚ መወዳእታ ክዓጽዎ ከሎ፣ ንስኻትኩም ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ፣ ናይ ማንም ኣይኮንኩምን። እቲ ዝተሰቐለልኩም፣ ኣብ መስቀል ዋጋ ዝኸፈለልኩም ክርስቶስ ኢየሱስ እዩ። ንሕና ግን መዓይቲ ኣምላኽ ኢና። ስለዚ ልብኹም መንፈስኩም ናብኡ ግበሩ። ክርስቶስ ድማ ናይ ኣምላኽ እዩ። ንስኻትኩም ናይ ክርስቶስ ኢኹም፣ ክርስቶስ ድማ ናይ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ኣምላኽ ካብ ዘለኣለም ንዘለኣለም ህያው እዩ። ሎም ምሸት ኣብዚኣ ክንውድእ ኢና ጸሊና። ኣብታ ዝተረፈት፣ ኣብታ ትቕጽል ድማ እታ ዝተረፈት ክንቅጽላ ኢና። ሎሚ ሕጂ እውን ንዓና ካብዚ ንመሃሮ ነገር ሓደ እዩ። ንስኻትኩም ከኣ ናይ ክርስቶስ ኢኹም። ቁጽሪ 23፣ ክርስቶስ ከኣ ናይ ኣምላኽ እዩ። እወ፣ ኣማኒ ናይ ክርስቶስ እዩ። ክርስቶስ ድማ ናይ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኦ ጎይታ የሱስ ክርስቶስ፣ ነመስግነካ። ካብ ዘለኣለም ንዘለኣለም ህያው ኢኻ እሞ፣ እቲ ህያውን ዘለኣለማውን ዝኾነ ቃልካ ኣብ ህይወትና ክፈሪ፣ ኣብ ውሽጥን ኣብ ደገን ንዝሰምዑ፣ እቲ ጸጋ ቃልካ መንፈስ ቅዱስ ኣብ ልቢ ክበርህ፣ እቲ ዘለኣለማዊ ቃልካ ኣብ መንፈስ ኣብ ህይወትና ክዕንብብ ንጽሊ ኣለና። እቲ ቃልካ ኣብ ህይወትና ክፈሪ፣ ዘለኣለማዊ ዝኾነ ቃልካ ንህይወትና ክቆጻጸሮ፣ ኩሉ ንዓኻ ሓሊፍና ንህብ ኣለና። ክብርን ምስጋናን ውዳሰን ካብ ዘለኣለም ንዘለኣለም ንዓኻ ይኹን። ተሪፉ ዘሎ ግዜ ኩሉ ድማ ንዓኻ ሓሊፍና ንህብ ኣለና። ብክቡር ወድኻ ብኢየሱስ ክርስቶስ ስም፣ ኣሜን።